ካርታ ብምሓዝ ሳልሳይ ናይ መድረኽ ዓወት ዘመዝገበ ፕሮፌሽናል ተቐዳማይ ኣፍሪቃዊ ኮይኑ፣ በዚ ድማ እቲ ተቐዳዳማይ ንቀጠልያ ማልያ ብ328 ነጥቢ ክመርሓ እንከሎ፣ ድሒሩ ዝስዕቦ ዘሎ ያስፐር ፊሊፕሰን ድማ ናይ 111 ነጥቢ ጋግ ገይሩሉ ከም ዘሎ ተሓቢሩ። እዚ ፕሮፌሽናል ተቐዳዳማይ ፋልማይ ኣፍሪቃዊ ተቐዳዳማይ ሰለስተ ግዜ ናይ መድረኽ ዓወት ዘመዝገበ ብምባል ድማ ትማሊ ሃትሪክ ሰሪሑ። ፋልማይ ሃትሪክ ዝሰርሐ ኣብዚ ውድድር ብምባል ድማ ተሰይሙ። ቢንያም ግርማይ ታሪኽ ክቕጽሎ እዩ። ስለዚ ድማ ኩላትና ሓቢርና ንከታተሎ። ኤርትራዊ ፕሮፌሽናል ተቐዳዳማይ ክለብ ኣስታና ዝኾነ ቀዳማይ ቢንያም ግርማይ፣ ቢንያም ግርማይ፣ ቀዳማይ ቢንያም ግርማይ፣ ቢንያም ግርማይ፣ ቀዳማይ፣ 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 ቀዳማይ። ኣብቲ ጎልጎታ ዝሓሲ ዓቐብ ዘጋርሒልካዮም ኩሎም ማይዶ ጸባ ዘብሎም ሓበን ሃገር ንስኻ ሰማይ ኮይኑ ዝናኻ ተዓዲላ ዓድላ ማሮ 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 ማሮ። ቪቫ ቪቫ ቢንያም ግርማይ፣ ቪቫ ቪቫ ቢንያም ግርማይ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ እውን ቱር ዲ ፍራንስ መበል 15 ስቴጅ ብሓደ ርሱን መንገዲ ክካየድ ውዒሉ። ብርቱዕ ዝኾነ ውድድር እዩ ውዒሉ። ናይ በዓል ቢኒ ስቴጅ ኣይኮነን ነይሩ ሎም መዓልቲ። ቢንያም ግን ናቱ ትኹን ኣይትኹን ኣብታ ዘላቶ ሓደ ነገር ከይገበረ ስለ ዘየፍኩር። Up to the line. Oh, but Michael Matthews is going to have a dig. Don't, whoa, whoa, whoa. If you push him out, yeah, I think that will be a reversal. ቢኒ ሎሚ ኣብ ዝተገበረ ቅጽበታዊ ውድድር እተን ነጥቢ የድልዮ ስለ ዝነበራ ቁሩብ ስስዐ ብዝተሓወሶ ጌጋ ስለ ዝፈጸመ፣ ግን ወላ ጌጋ ፈጺሙ ከሎ እውን ቀዳማይ ዝግብኦ ናብ ሳልሳይ ዲግሬድ ገይሮሞ፣ ሰለስተ ስለ ዝነበሩ ሳልሳይ እውን እቲ ነጥቢ እኹል እዩ ነይሩ። ምናልባት ናይ ጌጋ መዓልቲ እያ ትኸውን። በቲ ኮይኑ በቲ ግን ሓደጋ የጋጠመ፣ ባእሲ የጋጠመ፣ ቢንያም ድማ መርሕነቱ ምሉእ ብምሉእ ኣውሒሱ ኣሎ። ምናልባት ብስፍሕ ዝበለ ከርእየኩም ክፍትን እየ። Just give me a second፣ ነቲኣ ከርእየኩም ስለ ዝደለኹ ነታ ዝተገበረት ብዕብይ ዝበለት ስክሪን ሒዘያ መፂአ ኣለኹ። I think ውራይ ኢሉ ኢንተንሽናል ዝገበሮ ኣይኮነን፣ ሃንደበታዊ ዝተገበረ ኩነታት ከም ዝኾነ ይርዳኣካ። But it is what it is፣ ኣጋጢሙ ኣሎ። ቢንያም ድማ ድሮ ኣብቲ ናቱ ቅጽበታዊ ውድድር ዘሎ ራንኪንግ ብስፍሕ ዝበለ ነጥቢ ነቲ መርሕነቱ ኣዛይድዎ ከም ዘሎ እዩ ዝንገር። ስለዚ ቢንያም ጸብጻብ ክንርኢ ኣብዚ፣ just give me a second። ያ፣ እቲ ተቐደመ ቁሩብ ሓሪቑ፣ ግን it is what it is፣ ውድድር እዩ። ኣጋጣሚ ቢንያም ከዓ ሓውሲ ከም ተወዳዳሪ ስፖርተኛ ክስምዖ ዝኽእል ኩነታት ምዃኑ ይርዳእካ። ግን ድሓን እንኳዕ ሓደጋ የጋጠመ ወይ መውደቕታ የጋጠመ፣ ኣብ ናይ ባንች ስፕሪንት እውን ኣይኮነን ነይሩ። በቲ ኮይነ በቲ ግን ቢንያም እተን ዘድልያ ነጥቢ 10 ነጥቢ ወሲኹ ኣብቲ ናይ ኢንተርሚዲየት ስፕሪንቲንግ ዝነበረ፣ ኣብቲ ጠቕላላ ናይ ቀጠልያ ማልያ ድማ ብ368፣ ኦልሞስት ብ100 ነጥቢ ቀዲሙ ኣብ ቀዳማይ ደረጃ ኮፍ ኢሉ ኣሎ። እታ ተሓጎሱ፣ ካብዚ ዘሐጉስ ነገር የለን። እዚ ዘሐጉስ ብስራት እዩ። ኣብ ቱር ዲ ፍራንስ ካብ ዝጅምር ክሳብ ሕጂ፣ ምናልባት ሕጂ እስከ ሓደ ናይቲ ኣብቲ ቱር ቅድሚት ዘሎ ዘረባ ክንሰምዕ ናይ Yeah, I would never imagine this kind of outcome after second week at the beginning. So yeah, I'm super happy with my shape. Also today was super hot and yeah, it was a really hard day. Usually I always struggle with the heat, and today the team did super good job with cooling me down and everything. And yeah, it was an incredible day. And clearly you're inspired by the Pyrenees. Half of your stage victories have been here in the Pyrenees. Yeah. Biniam, another eventful day today. Let's talk first of all about the intermediate sprint. It was in the back of your mind to be at the front for that one. No, to be honest, today it's not my plan. Just suddenly Jasper tried to be there, and then of course I need to follow him. And yeah, it was not the plan. እዚኣ ሓንቲ ስቴጅ፣ ሎሚ ስቴጅ 15 እዩ ነይሩ። ኣብ ስቴጅ 14 ድሕሪ ውድድር ምግባሩ፣ ኣብኡ እውን ኣብ ስቴጅ 14 እውን ክልቲኦም ንሱን እቲ መቀናቕንቱ ያስፐር ፊሊፕሰንን ፊት ንፊት ተራኺቦም። ኣገይን ቢኒ ደርዒምዎ ቀዳማይ ኮይኑ ኣትዩ ዘድልያ ነጥብታት ወሲዱ ትማሊ እውን። ሎሚ እውን ኣጋጣሚ መወዳድርቲ እሱ ይኮነ ነይሩ፣ እቲ መወዳድርቲ እቲ ያስፐር ፊሊፕሰን ድሕሪት ነይሩ፣ ግን ኣብዚአን ዝነበራ እውን ቁሩብ ስለ ዝሰስዐ በቲ ኮይኑ በቲ ብዘየገድስ ሳልሳይ ኮይኑ ብምእታው፣ እዋ 10 ዘይኮነስ 15 ነጥብታት እዩ ወሲዱ ተዋሂብዎ መስለኒ። It doesn't matter. Yes, ሳልሳይ ኣትዩ። ሎሚ እውን ካብቶም ክልተ ክልተ ቀዳማይን ካልኣይን ሳልሳይን ዝነበሩ ቀዳማይ ኣትዩ ከሎ ግን ፋውል ጌርካ ጌጋ ስለ ዝፈጸምካ ተባሂሉ መበል ሳልሳይ ኣውሪዶሞ። በቲ ኮይኑ በቲ ግን እንታይ ኢና ንርኢ ዘለና? ቢንያም ናይ ዓቐበት ኣድቫንተጅ ስለ ዘለዎ ነታ ቀጠልያ ማልያ መን ኢልዋ ነይሩ ነዛ ዘረባ እዚኣ? ጽቡቕ ገይረ ከምጽኣልኩም እየ። ነዛ ዘረባ እዚኣ ብትኽክል ዝገለጻ ክኢላ ነይሩ እዩ ቅድሚ ሕጂ እናተዛረበ መስና ቢንያም። For me, but for sure I knew Jasper would try something, so I just opened my eyes and tried to follow him. ናይ ቢንያም መድረክ ክስዕር፣ መድረክ ክስዕር፣ መድረክ ክስዕር ኣዝዩ ጽቡቕ እዩ። ልዕሊ መድረክ ምስዓር ግን ቀጠልያ ማልያ ዝወስድ ኮይኑ ይስምዐና እዩ። ኣብ ቱር ዲ ፍራንስ። ንምንታይ እንተ ደኣ ኢልካኒ፣ ኣብተን ቦላታታት ኩለን ነጥቢ ከምጽእ እዩ። ልዕሊ እተን ቦላታ ነጥቢ ምምጻእ ኸኣ፣ ኣብተን ዓቐበት ደይብካ ናብ ቦላታ ዘምርሓ ኸኣ፣ ኣብኡ እውን ክስዕር ይኽእል እዩ። ነቲኦም ናይ ግሪን ጀርዚ ናይ ነጥቢ ቦላታ ዝበሃሉ ንዓኣቶም ኣብኡ ክበልጾም ስለ ዝኽእል፣ ነጥቢ ካብኦም ንዓሊ ከምጽእ ስለ ዝኽእል፣ ንቀጠልያ ማልያ ፎካስ እንተ ዝገብር ከማኒ ኣነ ሞር ዝያዳ ክዕወት ይኽእል እዩ። ክዕወት ይኽእል ኢለ። ከምዚ ቅድሚ ሕጂ ሳጋን ቀጠልያ ማልያስ 7 8 ዓመት ወሲድዋ። ወሲዱ። እቲኦም ስፕሪንተራት፣ ፒር ስፕሪንተራት ዝበሃሉ ከዓ ነይሮም፣ ከም በዓል ካሌብ ኤዋን ካልኦትን። ኣብቲ ዓቐበት ግን ገዲፎም ከይዱ ነጥቢ የምጽእ ነይሩ። እዚ እቲ ኣድቫንቴጅ ቢንያም ልክዕ ሒዝዎ ኣሎ ሕጂ። ከም ናይ ሳጋን ኣለዎ። ልክዕ ሒዝዎ ኣሎ። እቲ ኣድቫንቴጅ ዓቐበት ደይቡ ነጥቢ ከምጽእ እዩ። እንዳሃደመ ነጥቢ ነጥቢ እንዳምጸ ድዩ ኣብቲ ቦላታ ዘሎ ከዓ ኣብ እንካ ቦላታ እንዳገበረ ዝከኣሎ ነጥቢ እንተምጽኡ ቀጠልያ ማልያ ደይወስደሉ የለን ኢለ ይግምቶ ማለት እዩ። ስለዚ 23 ሓምለ ክንራኸብ ኢና ናቱ። ቀዳማይ ይብለልካ ንዓ ቀጠልያ ማልያ ምስ ወሰደ። ጽቡቕ። ሰሚዕኩሞ ዶ ናትናኤል? ቤላ ገይሩ ነዚኣ ኩነታት እዚኣ ኣንቢብዋ ነይሩ። እንታይ ክትከውን ከም ዝኾነት ጽቡቕ ገይሩ ኣንቢብዋ ነይሩ። ኤግዛክትሊ ንሳ ድማ እያ ትግበር ዘላ ኣብዚ ንሪኣ ዘለና። ምኽንያቱ ቢንያም ዓቐበት ክድይብ ዝኽእል ዓቕሚ ዘለዎ ኤርትራዊ ኸኣ ስለ ዝኾነ፣ እቲ ናይ ዓቐባታት መብዛሕትኡ ትሬኒንግ ዝገብርዎ መንገዲ ባጽዕ ስለ ዝኾነ፣ ምስቲ ናይ ዓቐበት ተመክሮ ዘለዎ ስፕሪንቲንግ ምስ ወሰኽካሉ ኣንስቶፓብል ኮምቢኔሽን እዩ። ስለዚ ፒተር ሳጋን ኣብቲ ባንች ወይ ተኣኪቦም ምስ መፁ ዝገብሮ ዝነበረ ስፕሪንት ይዕወት ነይሩ እዩ። ግን ነታ ቀጠልያ ማልያ ብተደጋጋሚ ዘዕውቶ ዝነበረ ኣብቲ ዓቐበት ናይ ምድያብ ክእለት ስለ ዝነበሮ ኣብኡ እተን ነጥብታት እናኣረየን ይኸይድ። ኣብቲ ናይ ባንች ስፕሪንት ወይ ድማ ተኣኪብካ መፂኻ ስፕሪንት ትገብሮ ድማ ከከም መዓልቱ ይኣቱ ነይሩ። ስለዚ ቢንያም ኣብቲ ናይ እኩብ ሓያል እዩ፣ ኣብቲ ናይ ዓቐበት ድማ ነቶም መወዳድርቱ ኩሉ ግዜ ክቕድሞም ስለ ዝኽእል ነዛ ቀጠልያ ሒዝዋ ብኣ ገይሩ ክወስዳ ከም ዝኽእል ፅቡቕ ዝኾነ ስትራተጂስት። ሕጂ ቅድሚ ሕጂ እውን ኢለ ነይረ፣ በዓል ናትናኤል ብርሃነ እዚኣቶም ዓብዪ ተመክሮ ዘለዎም ናይ ብሓቂ ንፉዓት ተወዳደርቲ ስለ ዝኾኑ ነቶም ንኣሽቱ ወለዶ ካብ ካልኦት ወይ ከዓ ካብ ጸዓዱ ወይ ካብ ቲቪ ደይኮነሲ ኤርትራውያን ባዕሎም ብሱል ዝኾነ ሳይኮሎጂካል ፕሪፓሬሽንስ፣ ቴክኒክ ናይቲ ስፖርት፣ ኣብ ኣመጋግባ፣ ኣብ ትሬኒንግ፣ ስትራተጂ ኣብ ምውፃእ፣ ዋላ ፅባሕ ንግሆ እውን ኣብ ዓበይቲ ቱራት ኣሰልጠንቲ ክኾኑና ዝኽእሉ ተስፋ ዝህቡ ቴክኒካል ክእለት ዘለዎም ኢና ንርኢ ዘለና። ስለዚ ነዚኣ ኮለ ገይና ኣቐዲሙ ካልኩሌት ገይርዋ ነይሩ ናትናኤል ብርሃነ። ከምዚኣ ንሪኦ ዘለና ድማ፣ ባይ ዘ ወይ፣ ንእግረ መንገድና ኣብዚ ክገልፆ፣ ሓደ ዓቢ ብስራት እዩ። ብሰንኪ እዚ ቢንያም ዝኸዶ ዘሎ ጉዕዞ፣ ዘዋህልሎ ዘሎ ነጥቢ፣ ኤርትራ ኣብቲ ናይ UCI ነጥቢ ናታ ላዕሊ ስለ ዝኸደ፣ ኣብ ስዊዘርላንድ ዝካየድ ውድድር ናይ ሃገራት ኤርትራ ገለ ካብተን ኣዝየን ዓበይቲ ክለባት ንቕድሚት መፂኣ ስለ ዘላ፣ ብሸውዓተ ተወዳደርቲ ኣብ ስዊዘርላንድ ዝግበር ውድድር ምስተን ዓበይቲ ክለባት ናይ ዓለምና ተቖፂራ ዝዓበየ ጋንታታት ሒዛ ንኽትቀርብ ተፈቒዱላ ኣሎ። እንታይ ማለት እዩ እዚ? ቢንያም ዘምፅኦ ዘሎ ንኤርትራ ኣብቲ ናይ UCI ራንኪንግ ብቕፅበት ንላዕሊ ዘምፅኣ ዘሎ ገለ ካብተን ዓበይቲ ክለባት ናይ ዓለምና እያ ክትቁፀር እታ ክለብ ናይ ኤርትራ። ብኻልእ ኣዘራርባ ቢኒ ዝገብሮ ዘሎ ዓወት፣ ጎኒ ጎኒ ኣብዚ እናሓለፍኩ ከለኹ ሄኖክ ኣብቲ ዝግበር ዝነበረ ናይ ቻይና ቱር ቀዳማይ ኮይኑ ብምውዳእ ቀጠልያ ማልዩ ወሲዱ፣ ኣብቲ ናይ ጀነራል ክላሲፊኬሽን ናይ ብጫ ካቴጎሪ ድማ መበል ራብዓይ ኮይኑ ወዲኡ። ስለዚ እታ ቀጠልያ ሄኖክ ወሲድዋ፣ ተዓዊትዋ ኣሎ፣ ተዓዊቱ ወዲዋ ኣሎ። ኣጋጣሚ ኣብታ ታምኔል ክገብሮ ይኽእል ምገበርኮ ነይረ፣ ግን ኣጋጣሚ እታ ዜና ድንጉያ በፂሓትኒ። ሶሪ፣ ብዙሕ ሓበሬታታት ኣብዞርብ ክገብር ስለ ዝወዓልኩ ንሳ ስለ ዝሓለፈትኒ እያ። ስለዚ ከምዚ ንሪኦ ዘለና ፅቡቕ ዜና ተደመሮ ፅቡቕ ዜና ተደመሮ ፅቡቕ ዜና እዩ ዘሎ። ካብ ፅቡቕ ዜና እናበዝሓና እዩ ዝኸይድ ዘሎ። ሕጂ ቢኒ ናይ ትማሊ ዝገበራ እስከ ክንርኢ ኢና ናይ ሎሚ። We were not in the front, but it was nice finish for me, so that's why I'm more a bit confident. And yeah, today it's just we went for quite small point. How is the day in the mountains? The second part's a lot more difficult. To be So ወላ ኣብቲ ዝነበሮ ኩነታት እውን ናተይ ፊልድ ይኮነን ኢሉ ነተን ንኣሽቱ ነጥብታት ንዒቑ ዝኸይድ ኣይኮነን ቢንያም። ንነፍሲ ወከፍ ዘላ ዕድል ንነፍሲ ወከፋ ክጥቀመላ እዩ ዝጥቅም ዘሎ። እዚ ከዓ እንታይ እዩ? እታ ጋንታ ሙሉእ ብሙሉእ ናብ ቢንያም ፎከስ ገይራ ስትራተጂ ናታ ከመይ ጌርና ነታ ቀጠልያ ማልያ ሒዝና ንኸይድ፣ ኣብ ነፍሲ ወከፍ ከጋጥም ዝኽእል ናይ ስቴጅ ውድድር ክህሉ ከሎ ድማ ቢንያም ክዕወተሉ ዝኽእል እንድሕር ኮይኑ ናብ ቢንያም ኣተኪሮም ክፃወቱ፣ ብቢንያም ገይሮም ክዕወቱ እዮም ዝሓስቡ ዘለዉ። ባይ ዘ ወይ ካልኣይ ኣፍሪቃዊ ወዲ ጋንቱ ንቢንያም እውን ኣብቶም ቅድሚት ካብ ዝወዓሉ እዩ ትማልን ሎምን። ስለዚ ኣገይን ኣፍሪቃ ብክልተ ኣዝዮም ብሉፃት ኣትለታት ኣብቲ ውድድር ትሳተፍ ኣላ ጥራይ ዘይኮነሲ ንቅድሚት ትውንጨፍ ከም ዘላ እውን ዘርኢ ስእልታት ርኢና ነርና። ሓንቲ ጋንታ ናይ ቢንያም ለንቀነ ፖስት ገይሮማ ዝነበሩ ከርእየኩም እየ። ንሳ ድማ ናይ ብሓቂ ተስፋ ትህብ እያ። እዚኣ እስከ ራእይዋ። ነዚኣ ፖስት ገይሮማ ነይሮም። ኤርትራውያን እዮም እዚኦም። ቢንያም መፅዩ ወይ ካልእ መፅዩ ኣይኮነን። ቢንያም ኣፍ ደገ ከፊትሎም ኣሎ። እዚኦም ወለዶ ካብዚኦም ድማ ካብ ቢንያም ዘይሓምቁ ወይ እውን ዕፅፊ ናይ ቢንያም ሓያላት ክኾኑ ዝኽእሉ ንኡስ ወለዶ ክህልወና ከም ዝኽእል። ስለዚ እዚ ንሪኦ ዘለና ነዚ ኢንተርማርሼ ኣብ ናታ ፔጅ ፖስት ክትገብሮ ከላ እንታይ ዝገብር ዘሎ? ፓብሊሲቲ ወይ እውን ልዑል ዝኾነ ኣቓልቦ ንክረኽቡ እቶም ስፖርተኛታት ናይ ኤርትራ ብዝተፈላለዩ ስፖንሰራት ድዩ ብዝተፈላለዩ ናይ ጋንታታት ድዮም ጠመተ ንክረኽቡ ዓቢ ዕድል እዩ ዝገብር። ስለዚ ናይ ብሓቂ ጽቡቕ ዝኾነ ተበግሶ እዩ ኢንተርማርሼ ትገብሮ ዘላ ነቲ ኤክስፖዠር ነቲ ናይ ኤርትራ ብቅዓት ናይ ብሽክሌታ ኣብ ብሽክሌታ ዘለና ኣጠማምታን ርድኢትን ኣብ ብሽክሌታ ዘለና ኣካይዳ ንዕዑ ቆላሕታ ንምርካብ እትገብሮ ዘላ ኢንተርማርሼ ናይ ብሓቂ ዓቢ ኮምፕሊመንት እዩ ዝግብኦም። ካብ ልቢ ኢና ነመስግን። ከምዚ ዓይነት ነገራት ክኸውን ከሎ ድማ ኣገይን ሄኖክ ዝገብሮ ዘሎ እውን ምናልባት ኣብዚ እዋን እዚ ፉል ኣቴንሽን ናትና ቢንያም ኣሎ፣ ግን ሄኖክ እውን እቲ ውድድር ናይ ሄኖክ ግን ብቪድዮ ክንረኽቦ ስለ ዘይከኣልና ኢና ዳርጋ ጸብጻብ ብቪድዮ ይወጽእ የለን። ኣነ ኮንስታንትሊ ይቆጻጸሮ ሞኒተር ገብሮ ኣለኹ እየ፣ ብስእሊ እዩ ዝወጽእ ዘሎ። ናይ ቢንያም ግን እቲ ቱር ብቪድዮ ይቅዳሓልና ስለ ዘሎ ኢና ነቕርቦ ዘለና እምበር ንኩላቶም ንነፍሲ ወከፎም ስፖት ክንህቦም ወይ እውን ኣብዚ ቅድሚ ህዝቢ ኮይኖም ዓቢ ክብሪ ክንህቦም ከነጣቅዓሎም ኣጆኹም ክንብሎም ኣብ ጎኖም ክንስለፍ ካብ ልቢ ደስ ዝብለኒ። ካብኡ ንላዕሊ እውን ቀዳምነት ሂበ ክሰርሓሉ ዝደሊ የብለይን። ኤርትራዊ ንቕድሚት ክመጽእ ከሎ ውራይና እዩ እሱ። ኣብ ናይ ካልኦት ከማን ኣብ ሚድያ ንነጥፍ ኣለና። ኤርትራዊ ቅድሚት ክመፀና፣ ኤርትራዊ ኣብ ዝኾነ ቦታ ክመፅእ ከሎ ቀዳማይ ፎከስ ናትና ዝግደፍ ገዲፍካ ዝእለ ኣሊኻ ነዚኦም ኢኻ ቀዳምነት ትህብ። በቲ ኮይኑ በቲ ንቐፅል እስከ ሓደ ሓደ ኣገደስቲ ኣክበኩም። ቢኒ እውን ኣብ ሓንቲ ስቴጅ ምስ ኤርትራውያን ተራኺቡ ነይሩ። እስከ እዚኣ ራእይዋ። ኣጆኻ ኣጆኻ ቢንያም። መዘከርታ ናይ ኢንተርማርሼ ከዓ ክንፅበ ኢና። ዝኾነ ሃበና ወይ ክዳን ወይ ቆቢዕ። መጀመርያ እቶም ኣብ ከምዚ ከይድኩም ንቢኒ ተኽብሩልናን ትረኽብዎን ተተባብዕዎን ዘለኹም ብኣካል ኣብ ፈረንሳ ቢግ ኮምፕሊመንት፣ የቐንየልና፣ ክብረት ይሃበልና። ባንዴራ ናይ ኤርትራ ከተንበልብል ኣብቲ ቦታ እቲ ኤርትራ ቆላሕታ ንክትረክብ ኤርትራ ተወዳደርቲ ጥራይ ዘይኮነሲ ብጣዕሚ ፍቕሪ ናይቲ ስፖርት ዘለዎም ደገፍቲ ከም ዘለዋ እውን፣ ስለዚ በቲ ፌደሬሽን ናይቲ ሳይክሊንግ ብዓለም ደረጃ ተፈላጥነት እናረኸበት ክትከይድ ከላ ኤርትራ ናይቶም ተወዳደርቲ ጥራይ ዘይኮነስ ኤርትራ ዓበይቲ ስቴጅስ ዓበይቲ ውድድራት ንክትገብር ቆላሕታ ናይቲ ኮሚሽን ናይቲ ስፖርት ንክትረክብ ዓቢ ኣስተዋፅኦ ስለ ዘለዎ ናይ ብሓቂ እዞም ነዚ ትገብሩ ዘለኹም ካብ ልቢ ነመስግነኩም። ጻማኹም ኣምላኽ ይፍደኹም። ምክንያቱ ኩሉ እቲ ትገብርዎ ንቢንያም ምትብባዕ ጥራይ ዘይኮነስ ነታ ባንዴራ ናይቲ ሃገር ነቲ ህዝቢ ናይቲ ሃገር ወኪልኩም ስለ ትሳተፉ ዘለኹም ኣብኡ ከም ቲፌዞ ኮይንኩም ትቐርቡ ስለ ዘለኹም ብሓቂ ቢንያም እውን ደቂ ዓዱ ክርኢ ከሎ ዝስምዖ ፍናን እቶም ካልኦት ኩላቶም ሞራል ይህብዎ ኣለዎ፣ ግን ኣይ ከም ናይ ወዲ ዓዱን ኣይ ከም ናይ ወዲ ሃገሩን ኣይ ከም ናይቲ ባንዴራ ሃገሩ ዝሓዘን ናይ ብሓቂ ንሱ ክሕጎስ ከም ዝኽእልን ሞራል ክስምዖ ከም ዝኽእልን ፍናን ክስምዖ ከም ዝኽእልን ከም ርዱእ ጌርና ንውሰዶ። እዚ እውን ኣሎ። ሕጂ ንመለስ ኣብቶም ንቢኒ ንምኽባር ዝግበር ዘሎ ስራሓት እስከ ክምለስ ናብቲ ኮመንተሪ ቅድሚ ምኻደይ። ኣይበልናንዶየ ዝበልናዮ፣ ኣይበልናንዶየ ዝበልናዮ፣ ወይ ዓወትና ስርኢናዮ። ኣይበልናንዶየ ዝበልካያ፣ ብቐደም ቀደም ዝበልካያ፣ ወይ ዓወትና ርኢናያ። ኣይበልናንዶየ ዝበልናያ፣ ኣይበልናንዶየ ዝበልናያ፣ ሎም ዓወትና ስርኢናያ። ስድድድ፣ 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 ስድድድ። ኣይበልናንዶን፣ ኣይበልናንዶ። ኣይበልናንዶ በሉ እስከ። ኣይበልናንዶ፣ ሓደ፣ ሓደ፣ ሓደ። ኣይበልናንዶ፣ ኣይበልናንዶ። ናጽነትና ብቕልጽምና፣ ሎሚ ድማ ብዳንጋና፣ ኒሕን ሓቦን ተቐኒትና፣ ተኾሊዓ ኤሪትራና። ስሕብ ምጥጥ እውይ ኣሰይ፣ ኣይበልናንዶ፣ ኣይበልናንዶ። ኣይበልናንዶ፣ ኣይበልናንዶ። ነቲ ሓያል ዓልልሉ፣ ነቲ ጅግና ደብርሉ፣ ነታ ዋዕሮ ዝለላላ፣ ነታ ሓየት ጸሓፋላ፣ ስሕብ ምጥጥ ውጥጥ ስኽትት፣ ኣይበልናንዶ፣ ኣይበልናንዶ። ኣይበልናንዶ፣ ኣይበልናንዶ። ጥዑም ስማዕ፣ ጥዑም ህዝቢ ኣስመራ፣ ህዝቢ ኤርትራ ከምዚ ኢሉ ተሓጒሱ ክትሪኦ ከለኻ ካብኡ ዝጥዕም እንታይ ኣሎ? ቢንያምሲ ክብረት ይሃብካ ዳ። መሪቕና እኳ ኣይንጸግበካን። መሪቕና ንመረቕቲ ነቶም ሰብ ንለባማትን ንዓበይትን ገዲፍናካ ኣለና ከምርኡኻ እምበር፣ ቢንያም ነዚ ህዝቢ ኤርትራ ኣብዛ ዓመት እዚኣ ዝፈጠረሉ ሓጎሲ እንድዒ፣ ብሓቂ፣ ክሳዕ ክንድዚ፣ ብዘይተጸበኻዮ ኣብ ውድድር ከምዚ ኢልካ ሓጎስ ክትረክብ ከለኻ ካብኡ ዝጥዕም እንኳ የለን። ስለዚ፣ እዞም በዓል ዮናስ ዝገብርዎ ዘሎ፣ ዮናስን ወዲ ሻውልን ክልተ ሌጀንደሪ ዝኾኑ ኮምቢኔሽንስ፣ ናይ ብሓቂ ልብኻ ዝትንክፍ እዩ። መዓት ስራሕ እዩ ዘለኒ። ሕጂ እውን ካልእ እውን ከጥዕመኩም እየ። እቲ ቀንዲ ግን ካብ ቻነሎም፣ ፕሊዝ ኣብ ቻነሎም ከድኩም ረኣይዎ። ኣነ ኣብዚ እቲ ዝተሰርሐ ስራሕ ብሉጽ ስራሕ ንኸፍልጠኩም ጥራይ ደዓለይ እምበር ንኹሉ ከርእየኩም ኣይደልን እየ። ቀንዲ እቲ ኣብቲ ቦትኡ ከድኩም ረኣይዎን ኣብኡ ከድኩም ከተድንቕዎምን ኣለኩም። ምኽንያቱ እዚ ኩሉ ስራሕ ክግበር ከሎ ኣጆኻ ምባል የድሊ። ጽቡቕ ስራሕ ክስርሓልና እንተደሊና ኩሉ ግዜ ንሕና ድማ ነቶም ጽቡቕ ዝሰርሑ ዘለዉ ከነተባብዕ ኣለና። ካልእ ስራሕ እውን ከርእየኩም እየ። Right on the wheel is Mads Pedersen. እንታይ እየ ዘርእየኩም ዘለኹ? ኣብ ጎኒ ጎኒ ናይ ቢኒ ጥራይ ኣይኮነን ኣብ ኤርትራ ዘሎ፣ መዓት ጽቡቕ ነገር እዩ ዘሎ። ለንቀነ ሳዋ መበል 30 ዓመታ ከተብዕል ቀንያ ክንብል ቀኒና። ካብኡ ከይወጻና ድማ፣ ኣብ ኮሌጅ ናይ ዓዲ ቀይሕ 700 ዝኾኑ ግራጅዌትስ ብሶሻል ሳይንስስ ብምንታይ ተመሪቖም። ናይ ብሓቂ፣ ናይ ብሓቂ ዘሐጉስ መድረኽ ኢና ዘለና። It's beautiful። ትማሊ ዝወፀ ሓበሬታ እዩ ነይሩ እዚ። ሚኒስትሪ ሓበሬታ ሃገር ኤርትራ ኣቶ የማነ ገብረ መስቀል ከም ዝበሎ ከባቢ 736 ተምሃሮ፣ ንመበል 17 ግዜ ከም ዝተመረቑ፣ እዚኣቶም ድማ ብኣካውንቲንግ፣ ቢዝነስ ማናጅመንት፣ ፓብሊክ ኣድሚኒስትሬሽን፣ ኢኮኖሚክስ ኤንድ ፋይናንስ፣ ባንኪንግ፣ ኢንግሊሽ፣ ጂኦግራፊ፣ ሂስትሪ፣ ሎው፣ ኣንትሮፖሎጂ ኤንድ ቱሪዝም ማናጅመንት። 43% ናይቶም ግራጅዌትስ ድማ ደቂ ኣንስትዮ እየን ነይረን። I mean, come on። እዛ ሃገር እዚኣ ብዙሕ ጽቡቕ ነገር እዩ ዘለዋ። 43% ካብ ግራጅዌትስ ደቂ ኣንስትዮ ጥራይ ምዃነንስ ኤርትራ ኣብቲ ጀንደር ጋፕ ዝበሃል ናይ ጾታ ፍልልይ ክሳዕ ክንደይ ቅድሚት መጺኣ ከም ዘላ እዛ ሃገር። ነዚ ግን መን ይንገሮ? ኩሉ ነገር ብግምጣል እዩ ዝንገር። ኩሉ ነገር በብሕማቑ ጥራይ ክትመን ዝፍትን። ስለዚ፣ ኣብቲ ግራጅዌሽን ዝተሳተፈት ሚኒስትር ዕዮን ሰብኣዊ ድሕነትን ኣቶ ወይዘሮ ኣስካሉ መንቆርዮስ ተሳቲፋ ከም ዝነበረት ኣብቲ ግራጅዌሽን እዩ። This is ኤርትራ እንታይ ትምህርቲ ኣለዋ፣ ኤርትራ እንታይ ኮሌጅ ኣለዋ፣ ኤርትራ እንታይ ነገር ኣለዋ እናተባህለ፣ ብዘር ኣፉ ዘዝኸፈተ ዝብላ ዝነበረ ኤርትራ ብሉጽ ኮሌጃት ኣለዋ። እዚ ትርእይዎ ዘለኹም ኮሌጃት ኮሌጅ ናይ ዓዲ ቀይሕ እዩ። ካልእ ኮሌጅ ናይ ማይ ነፍሒ እውን ኣምፅኤልኩም ነይረ። እዚ ረእይዎ ኮሌጅ ናይ ማይ ነፍሒ እዚ። I mean, ከምዚ ዓይነት ኮሌጃት ኣነ ዝተምሃርኩሉ ዩኒቨርሲቲ ከማን ነዚ ይመስልኒ እዩ። Really, quite frankly፣ ሓድሽ ዩኒቨርሲቲ እየ ተማሂረ ኣነ፣ ዳርጋ ሳልሳይ ዓመት ከለና እዩ ተመሪቑ። ክንድዚ ጽባቐ ግን ኣይነበሮን። ኣብ ስዊዘርላንድ እየ ዝብለኩም ዘለኹ። ኦኬ፣ ሕጂ ኣብ ስዊዘርላንድ የለን ገለ ገለ ወይ ጽቡቕ ገዛውቲ ወይ ጽቡቕ ዩኒቨርሲቲ የለን ይብለኩም ኣለኹ። This is beautiful። ብጣዕሚ ጽቡቕ ዝኾነ state of the art architecture፣ ቅርጺ ናይቲ ኩሉ ነገራቱ ብጣዕሚ ብሉጽ እዩ። ስለዚ ናይ ብሓቂ ነዛ ሃገር እዚኣ ኣብቲ ክረዲት ክወሃቦ ዝግባእ፣ ክብሪ ክወሃቦ ኣብ ዝግባእ ነቲ መንግስትን ነቲ ህዝብን ክብሪ ክትህብ ክትክእል ኣለካ። እንተዘየለኻ ናትካ ኦፒንዮን ናትካ ርእይቶ ማንም ክሰምዖ ኣይኮነን። ስለዚ ኤርትራ ኣብ ብሽክሌታ ጥራይ ኣይኮነትን ዓወታ፣ ኣብ ካልእ እውን ጎኑ ጎኑ። ኣብዚ ሓንቲ ቪድዮ ኣላ ለንቅነ ቫይራል ኮይና፣ ሎሚ ቫይራል ኮይና ዘላ፣ ምክንያቱ ብደረጃ ዓለም ዘጋጠመ ፍሉይ ክስተት ስለ ዝኾነ። እዚኣ እሞ እናረኣኹሞ ጽንሑ፣ ነታ ካልኣይቲ ቪድዮ ክሳብ ዝረኽባ። እዛ ቪድዮ እዚኣ ኣቀናቢሮም ኣብ ሶሻል ሚድያ ኣውሪዶማ ኣለዉ። ሎሚ ምናልባት ኣብ ካልእ ከምፅኣልኩም ክፍትን እየ። ሎሚ ኣብ ኣሜሪካ ፕሬዚደንት ኣሜሪካ ፈተነ ቅትለት ተኻይድሉ ኣሎ። ዶናልድ ትራምፕ ፕሬዚደንት ዘይኮነስ ሕፁይ ንፕሬዚደንትነት መቀናቐንቲ ናይ ጆ ባይደን፣ ናይ ቀደም ፕሬዚደንት ናይ ኣሜሪካ ዝነበረ ዶናልድ ትራምፕ ፈተነ ቅትለት ተኻይድሉ ኣሎ። ኣብ መንጎኡን ኣብ መንጎ ኤርትራን ዘሎ ፕሬዚደንት ናይ ኤርትራ ኣብ ሳዋ ብረት ኣብ ዝተሰከሙሉ ቦታ ምስቲ ህዝቢ ኦፕንሊ ክራኸብ ከሎ ዘርኢ ስእሊ፣ ኣብ ኣሜሪካ ድማ ምስ ህዝቢ፣ ምስ ሰራዊት ዘይኮነ ምስ ህዝቢ ኣብ ሲቪላዊ ቦታ ከሎ ፈተነ ቅትለት ተኻይድሉ ኣሎ። ስለዚ ኣበይ እዩ ዘሎ እቲ ሰላም? ኣበይ እዩ ዘሎ እቲ ርግኣት? ኣበይ እዩ ዘሎ እቲ ምትእምማን? ኣበይ እዩ ዘሎ እቲ ውሽጣዊ ሰላም እንድሕር ኢልካ መልሲ ኣብዛ ቪድዮ እዚኣ ኢኻ ትርእዮ። ስለዚ እቲ ሓደ ኣብ ሰራዊት ዘለዎ ቦታ፣ ብረት ተሰከሙ ዘለዎ ቦታ፣ ኣብ ሳዋሲ ብረት ምናልባት ብረት ሒዞም ኣብ ስተጅ ኣይመፁን እዮም ክትብል ትኽእል ኢኻ። ሳዋ ግን ቦታ ወታደራዊ ቦታ እዩ። ብረት ሒዝካ ናብኡ ንክትመፅእ ዝኽልክለካ ምንም ሓይሊ ክህሉ ይክልን፣ ዋላ ሕጊ እንተሃለወ እቲ ሕማቕ ክገብር ዝኽእል ዝኽልክሎ ኣይምሃለወን። በት ኣብ ሳዋ ጥራይ ኣይኮነን፣ ከምዚ ፕሬዚደንት ሃገር ኤርትራ ኣብ ኣስመራ ብዙሕ ግዜ ኢና ንርእዮ። ናይ ኣሜሪካ ፕሬዚደንት ግን ብዝለዓለ ጋርድ ዝተሸፊኑ እዩ ዝኸይድ። ስለዚ ኩሉ እቲ ምዕራባዊ ሚድያ ዝህበካ ፕሮፓጋንዳ ካብ ሓንጎልካ ኣውፅኣዮ፣ ሓሶትን ሓቅን ባዕልካ ኣፈላሊኻ ክትፈልጥ ኣለካ። ከምኡ ድማ ካብ ትምህርቲ ከይወፃእና ከለና ኣብዚ እውን ኣለኩም ካልእ ብሉፅ ዝኾነ ስራሓት ንርኢ ኣለና ኣብዚ። ተቐዳዳማይ ክለብ ኣስታና ዝኾነ ሄኖክ ሙሉብርሃን ኣብ መበል 12 ተርታ ሒዙ ብምዝዛም ንቀጠልያ ማልያ ዓቂብዋ ኣሎ። በዚ ድማ ድሕሪኡ ንስዕቦ ዘሎ ድማ ናይ 5 ነጥቢ ጋግ ኣንቢሩ ኣሎ። በዚ ድማ እዚ ተቐዳዳማይ እዚ ነዚኣ ክውዳእ እንከሎ ድሒሩ ድማ ኣብ ኣንበሳ ዓቐብ ካብ መራሒ ዘሎ ኦስፐን ማሪካ ብ3 ደቂቕን 42 ካልኢትን ድሒሩ ከም ዘሎ ተሓቢሩ። ሎሚ ኣዳልዮም ዝነበረ ዜና ስፖርታት ኣብዚ ዛዚምና ኣለና። ኤርትራ ፕሮፌሽናል ተቐዳማይ ክለብ ኢንተርማስ ክለሮን ዝኾነ So ብኮርሶ ጥራይ ዘይኮነስ ፍሉያት ናይ ስፖርት ጋዜጠኛታት እውን ነፍሪ ከም ዘለና ክትርእዩ ክትክእሉ ኣለኩም። ኣብቲ ሃገር ኩሉ ዓይነት ፍረ እዩ ዝመፅእ ዘሎ። ስለዚ ኦልሬዲ እዚ ሓደ ብቁዕ ዝኾነ ኮመንቴተር፣ ላይፍ ጆርናሊስት ናይ ስፖርት ክኸውን ከም ዝኽእል ታለንት ናቱ ንፁር ዝኾነ እዩ። ስለዚ መድረኽ ጥራይ ክኽፈተሉ ዘሎ ብኣጉ ነቲ ናይ ጋዜጠኛት ተረኪብዎ ዘሎ እዩ ዝመስል ዘሎ ነቲ ኩነታት። ስለዚ ኣብ ኤርትራ ብዙሕ ሰናይ ነገር እዩ ዘሎ። ከምዚ ንሰምዖ ዘለና መቐፀልታ ናቱ ይግበረልና፣ ፀፅቡቑ ከም ንሰምዕ ይግበረልና እምበር፣ እስከ ነዚኣ እናሰማዕና ንፅናሕ፣ ድሕሪኡ መዛዘሚ ክገብር። ኣይበልናን ዶ ኣይበልናን ዶ ጀሚሮሞ እቶም ቀዳሞት ሓኺሮሞ ተዓቐበ። ናይዚ ድማ ዝገደደ በሊዕዎም በይኑ ሓደ። ስሕብ ምጥጥ እውይ ኣሰይ ኣይበልናን ዶ ኣይበልናን ዶ ኣይበልናን ዶ ኣይበልናን ዶ ነታ ብጫ ጠሚትዋ እታ ቀጠልያ ወኒንዋ ሓድሽ ነጥቢ ኣብዛ ዓለም ተጻሒፉ ጸሊም ቀለም። ቀለም ቀለም ኣለዉ ናብ ሕጂ 100 ክመጹ እዮም በብሓንቲ ተጸሪጉ እቲ መንገዲ። ስሕብ ምጥጥ እውይ ኣየይ ኣይበልናን ዶ ኣይበልናን ዶ ኣይበልናን ዶ ኣይበልናን ዶ ማኪና ኮርሶ ብኩዕሶ ኣብቲ ቴንዳ። ቴንስ ኣትሌቲክስ ኣብ ምሕምባስ ቅድድም ኣፍራስ ብቮሊቦል ብባስኬትቦል ቁስጢ ቢና ቁስጢ ቢና ብስነ ጥበብ ብሙዚቃ ክበርክዮም ካብ ኣፍሪቃ። ጥዑም ስማዕ ጥዑም ዜና ሕሙም ሓዊ ብዘይከኒና ተሓጒሳ ኣፍሪቃና ተነፊሑ ባላንችና ተኩስ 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 ወ ተኩሶ ሃባት መንኮ ኣሰላስሎ ሃባት መንኮ ኣሰላስሎ እንካቲ መንኮ ነንፈራፍሮ እንካቲ መንኮ ነንፈራፍሮ ለሚ ለሚነ ለሚ ለሚነ ነማን ስኢነ ኣብ ቅድሚ ዓይነ ለሚ ለሚነ ለሚ ለሚነ ነማን ስኢነ ኣብ ቅድሚ ዓይነ ኩዳ ዓረዛ ኩዳ ዓረዛ ዓለም ሳዕሲዓ ኩዳ ኣሚን ረእይዎ እዚ ኣብዚ ነዚ ክትርኢ ከለካ እንታይ ይስምዓካ? Look at this man። ከምዚ ዓይነት መንእሰይቲ ጎደናታት ምልእ ክብል እየ ኣነ ትምኒተይ ነይሩ ካብ ቀደም። እዚ ጎደናታት ናይ ኤርትራስ ዕልቕልቕ ክኣትዎ ክኽእል ኣለዎ ብመንእሰያት። ህዝቢ ኣብቲ ከተማ ኩሉ ግዜ ሓደ ከምቲ ናይ ቅንያት ፌስቲቫል ኩሉ ግዜ ከምኡ ክኸውን ኣለዎ። ኣነ ሰብ ክበዝሕ እየ ዝደሊ ኣብቲ ዓዲ፣ ሰብ ኩሉ እቲ መንእሰይ ኣብቲ ዓዲ ዕግርግር of course ብዘይ ስራሕ ብዘይ ቁም ነገርን እቲ ዝብል መንእሰይ ኣይፍቶን እንድዩ፣ ግን ብሓፈሻ እቲ ጎደናታት ናይ ኤርትራ ምልእ ክብል ክኽእል ኣለዎ። እቲ ሰብ ኣብ ዝተኻለ መንገዲ ዋላ እቲ መንግስቲ ኤርትራ እውን ድፍኢት ክገብር ኣለዎ፣ ሰባት ከም ቀደም ብዙሕ ንክወልዱ ብሓቂ really ሓገዝ ክገብር ክኽእል ኣለዎ። ግን ህዝቢ ኤርትራ ክበዝሕ ክኽእል ኣለዎ ካብቲ ዘለዎ ንላዕሊ። ክልተ ነጥብታት ርእየ ኣለኹ ቅድሚ ኣብዚ ምዝዛመይ ክጠቕሰን ዝደሊ። ንሳተን ድማ ሓንቲ እታ ነጥቢ ብዙሓት ጋዜጠኛታት ንኤርትራ ክገልፅዋ ከለዉ ንእሽተይ ሃገር፣ tiny country, very small country እናበሉ እዮም ዝዛረቡ። እዚኣ ከዓ ኣብ ኮሜንት እንተርኪብና ክምለስ ክንክእል ኣለና። ኤርትራ ንእሽተይ ሃገር ኣይኮነን። እዚኣ ብመንፅር ናይ ካልኦት ክትዛረብ ትኽእል ኢኻ። ኤርትራ ግን ዓቢ ሃገር እዩ። ኤርትራ ብዕቤት ናቱ ክንዲ ሰለስተ ዕፅፊ ናይ ስዊዘርላንድ እዩ። ክንዲ ሰለስተ ዕፅፊ ናይ ስዊዘርላንድ፣ ክንዲ ክልተ ዕፅፊ ናይ ሆላንድ፣ ናይ ቤልጅም ሰለስተን ገለን ዝያዳ። ስለዚ ኣዝዩ ዓቢ ሃገር እዩ ኤርትራ። ንእሽተይ ሃገር እያ ኢሎም ከይእምኑና ክንጥንቀቕ ኣለና። ኤርትራ geographically ዓቢ ሃገር፣ ዓቢ ዓቢ ጸጋታት ዘለዎ፣ ኣብ ስትራተጂካዊ ኣገዳስነት ዘለዎ ቦታ ዝተደኮነ ልዑል ኣገዳስነት ዘለዎ ሃገር እዩ። እዚ ዓቢ ሃገር እዩ ኤርትራ፣ ዓቢ ታሪክ ዘለዎ፣ ዓቢ ጅግንነት ዘለዎ እዩ። ክንእርሞም ክንክእል ኣለና። ምናልባት ኤርትራ ስለ ዘይተሰምዐት ቅድሚ ሕጂ ከምዚ ስለ ዝኾነት፣ እዚ ኤርትራ ንእሽተይ ሃገር እያ ዝብል ካብ ኢትዮጵያውያን ዝብገስ እዩ፣ ፕሮፓጋንዳ እዩ። እሱ ድማ ንእሽተይ ሃገር እዩ፣ ውሑድ ህዝቢ እኮ እዩ፣ ከይዱ እኮ እዩ፣ የብሉን እኮ ገለገለ ዝብል ስለምንታይ ነቲ ሃገር ንክጥርንፉ ዝጥቀሙሉ መናውራ ናይ ሚድያ እዩ። ኣጀንዳ እዩ፣ evil ኣጀንዳ እዩ። ንኤርትራ እናሃይስካ ንእሽተይ ኣላ የብላን እኮ ሰብ እኮ የብላን ገለ ዝብል እዚ ኩሉ ኣጀንዳ ነታ ኤርትራ ንምጥፋእ ዝጥቀሙሉ ዝነበሩ እዩ። ስለዚ ኤርትራ ንእሽተይ እያ እንተኢሎምካ no, it's false። ሃገርካ ቼክ ግበር። ኣውሮጳ ከምኡ ክብለካ ምናልባት ናይ ፈረንሳ ወይ ናይ ጀርመን ካብኣቶም ወይ ካብ ስፔን እዩ ንእሽተይ ክብላ ዝኽእል። ንእሽተይ ግን ክብላ ኣይክእልን። ንስዊዘርላንድ ንእሽተይ ኣይብልዋን እዮም። ንሆላንድ ንእሽተይ ኣይብልዋን እዮም። ስለዚ ኤርትራ ንእሽተይ ኣይኮነትን። ንቀጠር ንእሽተይ ኣይብልዋን እዮም። ንዩኤኢ ንእሽተይ ኣይብልዋን እዮም። ስለዚ ምናልባት ብቁጠባ ገለመለ ስለ ዝዓበኻ ገለ፣ ግን ኤርትራ ንእሽተይ ሃገር ኣይኮነን። እዚኣ ክንእርማ ክንክእል ኣለና። ኣብ ኣፍሪቃ እውን ካብ ኤርትራ ዝንእሱ መዓት ሃገራት እዮም ዘለዉ። ኤርትራ ዓባይ ሃገር እያ፣ ክንጥንቀቕ ኣለና። ንሕና እውን ከይተረዳእና ኤርትራ ንእሽተይ እያ ክንብል ከለና ነቲ ናቶም ኣጀንዳ መጋበርያ ኢና ንኾነሎም። Today was not that much difficult because we have at least some benefits in the front because 3 minutes ahead of the bunch. So after the intermediate sprint, I just keep continue because I don't want to wait immediately and then to just suffer for nothing. So I am already 2, 3 kilometers in front of the other guys. So that's why I just find a good gruppetto and then I just from that one on survival. ኣብ ቢኒ ወላ ብኮንፊደንስ ናቱ ብቋንቋ እንግሊሽ ናቱ I think ኣብዚ ቀረባ ትምህርቲ ናይ እንግሊሽ ካብ ቢንያም ክጅመር እዩ። ምክንያቱ ቋንቋ እንግሊሽ ናቱ ብቅፅበት ከምቲ ፍጥነት ናቱ ኣብ ኮርሶ ዘሎ እንግሊሽ ናቱ ድማ ከምኣ እያ ትኸይድ ዘላ። ሰብ እዚ ኣብ on and off pitch ይብልዎም፣ ኣብቲ ሜዳ ጥራይ ዘይኮነስ ካብቲ ሜዳ ወፃኢ ምስ ሚድያ ዝገብሮ ዘሎ ርክብ ካብ መጠን ንላዕሊ ኣገዳስነት ኣለዎ። እወ እቲ ኮርስ ኣገዳሲ እዩ፣ እወ እቲ ቮለታ ኣገዳሲ እዩ፣ እወ እቲ ስፖርታዊ ስነ ምግባር ኣገዳሲ እዩ። ካብ ስፖርት ወፃኢ ዝገብሮ ኮሚኒኬሽን ድማ ልዑል ልዑል ኣገዳስነት ኣለዎ። ምክንያቱ ልሳን ምስ ተኸፍተት እዩ ብልሒ ናይ ርእሲ ዝረአ። ክንደይ ስፖርተኛታት እኮ ንፈልጥ ኢና፣ ብእግሮምን ብኢዶምን ሓያላት ዝኾኑ ግን ኣፎም ክኸፍቱ ከሎ ዋይ ኣታ እዚኦም ድዮም ነይሮም ዘብሉኻ እኮ መዓት ስፖርተኛታት ኣለዉ፣ መዓት ስነ ጥበበኛታት ኣለዉ። ሓደ ስነ ጥበበኛ በሊሕ ምዃኑ ኣብቲ ናይ ሊንጉስቲክ ካፓቢሊቲ፣ ቋንቋ እንግሊሽ ፐርፌክት ምዝራብ ኣገዳስነት የብሉን፣ ግዜኡ ሓሊፉ እዩ። እዚኣ ክነግረኩም፣ እንግሊሽ ፐርፌክት ምዝራብ፣ እንግሊዛዊ ዶ ኮይንካ እንግሊሽ ክትዛረብ ጥራይ ከኣል። ፐርፌክት ዝበሃል ኣድላይነት የብሉ። ነቶም ኔቲቭ ስፒከርስ ንዓታቶም ይኹን እሱ። ሎሚ እንግሊሽ በታ ንስኻ ክትዛረባ ትኽእል፣ ኮሚኒኬት ክትገብር ትኽእል ተኮይንካ እኹል እዩ። ቢንያም ድማ ከም ወኪል ናይ ኤርትራ ብእንግሊሽ ሓሳባቱ ክገልጽ፣ ነቲ ዘሎ ኩነታት ብትኽክል ክገልጽ ዝኽእል እዩ። ምክንያቱ ንቢንያም ኣገዳስነት ኣሎ። ቢንያም እናሓየለ ተኸይዱ ኮሜንቴተር ክኸውን እዩ፣ ኢንተርናሽናል ተወዳዳሪ ስለ ዝኾነ፣ ነቲ ስፖርት ድማ ረፕሬዘንቴሽን ስለ ዝቦም ዘሎ ምስ ካልኦት ስፖርተኛታት፣ ብፍላይ ድማ ኣሌክሳንደር ኢሳቅ ሓንቲ ግዜ ረኺቡ ምስ ቢንያም ተተሳኢሎም እሞ ኣብ ናቱ ፔጅ ተገይርዎ፣ ኣብ ካልእ ዓውዲ ኣቴንሽን ንክረክብ ንቢንያም ዓብ ኣገዳስነት ክህልዎ እዩ። ቢካዝ ስፖርት ብሽክሌታን ኩዕሶ እግርን ዝወዳደር ስፖርት ኣይኮነን። ኩዕሶ እግሪ ኣዝዩ ሰፊሕ ዝኾነ ስፖርት እዩ። ስለዚ ኣሌክሳንደር ኢሳቅ ብዓለም ደረጃ ዘለዎ ተፈላጥነትን ህቡብነትን ከምኡውን ተጠማትነት ንቢንያም ኣብ ኮሜንት ጽሒፉሉ ከም ዝነበረ ይዝከር እዩ። ስለዚ ኣብ ገለ ፖይንት ድማ ክልቲኦም ዝራኸብሉ መድረኽ ተተፈጢሩ ድማ it's going to be really really important ንቢኒ። ካብቲ ናይ ብሽክሌታ ኦዲየንስ ወፂኡ ብዓብዩ ኣብቲ ናይ ስፖርት ዓለም ብፍላይ ምሰን ዓበይቲ ብራንድስ ንክላለ፣ ኣምባሳደር ናተን ክገብርዎ፣ ብፍላይ በዓል ናይኪ። ናይኪ ሓደ ካብቶም ዝዓበዩ ብራንድ ዝገብር ሰብ እዩ። ነቶም ሰባት ነቲ ብራንድ ናቱ ንኸንፀባርቑሉ ዝገብሮም እዩ። ስለዚ ናይ ብሓቂ ሊሊ እውን ኮሜንት ገይራትሉ ነይራ። ሊሊ ዮሃንስ ድሮ ምስ ኣዲዳስ ፓርትነርሽፕ ዘለዋ ሰብ እያ። ስለዚ ንሳቶም ኣቓልቦ ክቦ ከሎ ቢኒ ድማ ዋላ እኳ ኣብቲ ፊልድ ናቱ ልዑል ደረጃን ብቅዓትን እንተለዎ ካብቶም ዓበይቲ ብራንድስ ኣቴንሽን ክረክብ ከሎ ንሱ ክዓቢ እዩ። ንሳቶም ድማ ኣቓልቦ ናቶም ናብ ኤርትራ ገጾም ክገብሩ ክሕግዙና እዮም። ስለዚ እዚ ስፖርት እዚ ቢንያም ዝገብሮ ዘሎ ካብ ሜዳ ወፃኢ ዝገብሮ ዘሎ ኮሚኒኬሽን እውን ልዑል ኣገዳስነት ኣለዎ። ንሕና ድማ እንታይ ግድና ምኽንያት ረኺብና ኣለና ንሕጎሰሉ፣ ምኽንያት ረኺብና ኣለና ንኾርዓሉ። ስለዚ ከም ቢኒ ኣይሰኣን። ነቲ መድረኽ እናረኣና ድማ ሼር ክንገብር ክንፍትን ኢና። ነቲ ዘሎ ኩነታት ድማ እቶም ኩሎም ስነ ጥበበኛታት ንቢንያም ንምኽባር ፍሉይ ስራሕ ዝሰርሑ ዘለዉ፣ ኩሎም እቶም ኩሉ ዓይነት ኤርትራዊ ንቢንያም ንምድማቕ ዝገብሮ ዘሎ ኣስተዋፅኦ፣ ኣብ ሶሻል ሚድያ ፖስት ንገብሮ ዘለና፣ ሼር ንገብሮ ዘለና ኩሉ ተደሚሩ ፅቡቕ ውፅኢት ነቲ ሃገርና ስለ ዝገብር፣ ከምቲ ንፀረ ኤርትራ ኣሉታዊ ነገራት ናይ ኤርትራ ንምግባር ለይትን መዓልትን ዝደክም፣ ንሕና ድማ ወላ ንእሽተይ እውን ትኹን ናይ ኤርትራ ፖዘቲቭ ዝኾነት፣ ብፍላይ ድማ ንከምዚ ዓይነት ናይ ስፖርት ጥራይ ዘይኮነት እዚኣ ንሪኣ ፀናሕና። እዚ ነገራት ኤርትራ ኣብ ትምህርቲ ንቕድሚት ትኸይድ ከም ዘላ፣ ኣብ ናይ ደቂ ኣንስትዮ ፅቡቕ ትገብር ከም ዘላ፣ ኣብ ትዊተር ኣብ ኤክስ ኪዱ ንሓወልቲ ንሚኒስትር ሓበሬታ ናይ ኤርትራ የማነ ገብረ መስቀል፣ ኣቶ የማነ ገብረ መስቀል ፈለው ግበርዎ። ብዛዕባ ኤርትራ ክብል ከሎ ድማ ሼር ክንገብሮ ኣለና፣ ናብ ካልኦት ከም ዝበዝሕ ክንደፍእ ክንክእል ኣለና። ምክንያቱ ከምቲ ናትና ሕማቕ ነገር በዓል ማርቲን ፕላውድ ድዮም በዓል እታ ፕሮፌሰር ሁኤቨር ኣሽማቶም፣ ንሳቶም ነቲ ናቶም ብርጌድ ንሓመዱ ዶ ወላ ገለ ዝበሃሉ ንዑ ሼር ብምግባር፣ ከምኡ እውን እዚ ናይ UN ሂማን ራይትስ ገለ መለ ኢሉ ኣሉታዊ ምስ ገበረ ንዑ ሼር ብምግባር፣ I mean, look at this man, we have a lot of educated people ኣብ ኤርትራ። ብስፖርት ጥራይ ኣይኮና ንፉዓት። ቅድሚ ሕጂ ናይ ባንኪ ዓለም ፕሬሲደንት ኣብ ኤርትራ ምስ መፀ ኢንጂነራት ናይ ኤርትራ ብጣዕሚ ከም ዘገረምዎ። ስለዚ ኣብ ኩሉ እቲ ኤርትራ ኣብ ኩሉ ፅቡቕ እዩ ዘለዋ እቲ ሃገር። ጥራይ ሚድያ እዩ ጠሊምዋ ፀኒሑ። ሚድያ ናይ ዓለም ውራይ ኢሉ ዓቢጥዋ ነይሩ። ሎሚ ግን ዓለማት በዓል BBC፣ CNN ወዲኦም እዮም ግዜኦም። ኢንዲቪጁዋል ሚድያ እዩ ኣገዳሲ። ንሕና ባዕልና ኣለና። ድሮ እቲ ናይ እንግሊሽ ሚድያታት ናትና እውን ኣቴንሽን እናረኸበ ይኸይድ ኣሎ፣ እናዓበየ ይኸይድ ኣሎ። ንሕና ድማ ኣነ ሕጂ ኣብ ኤክስ ቀንዲ እቲ ኣቴንሽን እቲ ፖለቲካዊ ፅልዋ ዘለዎ ገለመለ ፅልዋ ዘለዎ ኩሉ ኣብ ኤክስ እንዲ ዘሎ፣ ኣብ ኤክስ እናኸድኩም ንስኻትኩም ድማ ፈለው ግበሩኒ። ምናልባት ናይ መወዳእታ መዛዘሚታ ክትፈልጥዋ ስለ ዝደለኹ እየ። ትማሊ ኣብ ኤክስ ብዛዕባ ሳዋ ፖስት ገይረ ነይረ። ንውሕ ዝበለ ፅሑፍ ብእንግሊሽ እዩ፣ ብትግርኛ እውን ገይረ ነይረ። ሳዋ ተመክሮ ናተይ ገሊፀ ነይረ። ኣብ ሳዋ እንታይ ከም ዘጋጠመና ኣነ ዕለት 28 ወርሒ 5 2002 ንሳዋ ከም ዝኸድኩ፣ ሳዋ ኣነ ብዝኸድኩሉ ግዜ ነጊረኩም ነይረ። ኣብ ካልእ ግዜ እውን ወዱ፣ በኽሪ ወዱ ንፕሬዚደንት ሃገር ኤርትራ ኣብርሃም ኢሳያስ ኣፈወርቂ ምሳይ ሳዋ ከም ዝነበረ፣ ኣብ the same ክፍለ ሰራዊት ከም ዝነበርና ዝገልጽ ማለት እዩ። ስለዚ ሳዋ ድማ ኣገዳስነት ኣለዎ። ከም ጆርጆ ኣነ ሳዋ እንታይ ትርጉም ኣለዋ እንድሕር ኢልካኒ ድማ ሽዱሽተ ነጥብታት ክጠቅስ እኽእል። ቁፅሪ 1 ማዕርነት። ሳዋ ማለት ንነፍሲ ወከፍ ኤርትራዊ ብማዕረ፣ ወዲ ሃብታም ኩን ወዲ ድኻ፣ ወዲ መራሒ ኩን ወዲ ሓረስታይ፣ ወዲ ገጠር ኩን ወዲ ከተማ፣ ወዲ ኣስመራ ኩን ወዲ ኣቑርደት ወላ ወዲ ዓዲ ዃላ ወላ ወዲ ኣፍዓበት፣ ሳዋ ንኩልካ ማዕረ እያ ትግብኣካ። ስለዚ ማዕርነት ብኣፍ ዘይኮነ ብተግባር ነፍሲ ወከፍ ኤርትራዊ ብማዕረ ዘገልግለላ ቦታ እያ። ብዙሓት ደቂ ሓለፍቲ ምሳይ ኣብ ሳዋ ወሪዶም ነይሮም። ካልእ ኣብ ሳዋ ዝኾነ መንእሰይ ኣብ ገዝኡ ብኡፍ ኡፍ ዝዓበየ ክኸውን ይኽእል፣ ብምቾት ዝዓበየ ክኸውን ይኽእል። ሳዋ ግን ሪሊ መንእሰይ ዲኻ ኣይኮንካን ቴስት እዩ ዝገብረካ። ስለዚ እቲ ኣብኡ ዘሎ ሪሊ ትጎዮ ንግሆ ሰብ ትንስእ ኢሉ መጀመርያ እንታይ ዝገብር? ሽቓቕ ከይዱ ድሸይን፣ ኣብ ሳዋ ከምኡ ዝበሃል የለን። ንግሆ ተንሲኻ ንኽሸይን ክትጎይ ኣለካ። ንኽሸይን ክትጎይ ኣለካ። ሳዋ ዘለኹም ትፈልጥዎ ኢኹም። ስለዚ እዚ ንባዕሉ ነቲ ሰብ፣ ነቲ መንእሰይ ወዲ 17 ወዲ 18 ዓመት ታፍ ከም ዝኸውን ይገብሮ። ድሕሪኡ ኔክስት ፖይንት ድማ ታፍነስ። ህይወት በዳሂት እያ፣ ከባድ እያ ህይወት። ስለዚ በዳሂ ህይወት ይፅበየካ እንተሎ ክትዳለወሉ ክትክእል ኣለካ። ከም ብሳዋ ዝሓለፈ ሰብ ድማ ንኩሉ ብድሆታት ናይ ህይወት እዩ ድልው ዝገብረካ። ስለዚ ናይ ህይወትካ መበገሲ እውን ክትብሎ ትኽእል ኢኻ። ሓደ ብሳዋ ፅንኩር መነባብሮ ዝሓለፈ ኣብ ካልእ ጉዕዞ፣ ንኣብነት ኣነ ንኸምኡ ኢለ ኣይኮንኩን፣ ግን ካብ ሳዋ ከይደ ብሊብያን ገለን ክኸይድ ከለኹ ከቢድ ኣይነበረን። ካብቲ ናይ ሳዋ እግሪ ጉዕዞ ኣይከፍልን ነይሩ እቲ ሊብያ ንዓይ። ብመኪና ኢኻ ትኸዶ፣ ማይ ትፀሚ ኢኻ፣ ግን ኣብ ሳዋ ክንደይ ግዜ ኢኻ ትፀምእ? ስለዚ ነቲ ብድሆታት ናይ ህይወት እውን መዳለዊ ዝኾነካ። መበል ሓሙሽተ ድማ፣ መበል ኣርባዕተ ላይፍ ስኪልስ፣ እዚ ኸ እንታይ እዩ? ያ፣ ኣብ መበል ሓሙሽተ ድማ ዩኒቲ። ወዲ ተሰነይ ኣብ ህይወተይ ኣነ ኣጋጢሙኒ ይፈልጥን እዩ ተማሃራይ ከለኹ። ወዲ ራሻይዳ ርእየ ይፈልጥን እየ። ኣብ ሳዋ ግን ወዲ ተሰነይን ወዲ ራሻይዳ ዝኾነ መንእሰይን ኣብ ናተይ ሓይሊ ነይሮም። ተረዲኹም ኣለኹም? ደቂ ከበሳ ናብ ከበሳ ስለ ተማሃርኩ፣ ደቂ ኣምሓሬ፣ ደቂ ዓዲ ቀይሕ፣ ደቂ መንደፈራ ይፈልጥ ነይረ። ደቂ ኣፍዓበት ግን ኣይፈልጥን እየ ነይረ። ደቂ ባጽዕ ኣይፈልጥን እየ ነይረ። ደቂ ዓሰብ ኣይፈልጥን እየ ነይረ። ኣብ ሳዋ ግን ነይሮም። ስለዚ ነፍሲ ወከፍ ኤርትራዊ ኣብቲ ቦታ ምስ መጸ ከመይ ገይሩ ይሓስብ፣ እንታይ ዓይነት ኣካይዳ ኣለዎ፣ እንታይ ዓይነት ባህሊ ኣለዎ ንኽትፈልጦ የላለየካ። ስለዚ ምስ ሃገርካ ክትላለ፣ ሓድነት ንኽትፈጥር ይሕግዘካ። ኣብ መወዳእታ ድማ ዲፈንስ፣ ንኤርትራ ዝከላኸል ሓያል ዝኾነ ዓቕሚ ዘለዎ፣ ተጻዋርነት ዘለዎ ሰራዊት ንኤርትራ ድማ ካብቲ ኩሉ ዝገጠማ ብድሆታት ከስግራ ዝኸኣለ እዩ። ስለዚ ሳዋ እንተዘይህሉ ኤርትራ እንታይ ምኾነት ብምባል ሕቶ ገዲፈ ነይረ። ብዙሕ ኮሜንትስ ነይሩ። ስለዚ ነቲ ኢንተርናሽናል ኦዲየንስ ክጠቅም ዝኽእል ኣብቲ ናይ ኤክስ እየ ዝገብሮ ዘለኹ። ዝያዳ ግን ኣነ ቀዳምነት ናተይ ህዝቢ ኤርትራ ስለ ዝኾነ ናብ ህዝቢ ኤርትራ ኣተኲረ ክሰርሕ ስለ ዝደሊ፣ እዚ ዩቱብ ድማ መጀመርያ ኤርትራውያን ሓድነትና ንኸነስምር ተኽኢልና እቲ ካልእ ኩሉ ክንበጽሖ ንኽእል ኢና እናበልኩ ናይ ሎሚ ኣርእስቲ፣ ምናልባት ዋላ ብምኽንያት ናይ ቢንያም ተኾነ ግን ነፍሲ ወከፍ ሰብ ከምዚ ዓይነት ስእሊ ክርኢ ደስ ዘይብሎ የለን። ስለዚ ዋላ ቢንያም ሕጒስና እንተሃሎ ካብ ቢንያም ንላዕሊ ግን ዝተማህረ ሕብረተሰብ ክህልወና ከሎ ብትምህርቲ ንቕድሚት ክኸዱ ከለዉ ክንርኢ ከለና ድማ ድርብ ሓጎስ ይኾነልና። ኣብ ሳዋ እውን መበል 36 ድዮም 36 ዙር እዮም መስለኒ ይምረቑ ነይሮም። ኣብ ካልእ ግዜ ከምፃልኩም እየ፣ ካልእ ቪድዮ ገይረ ነይረ ብዛዕባኡ። ስለዚ ኩሉ ኩሉ እንታይ ኣብ ዓድና ዝግበር ዘሎ ሰናይ ነገር እናስተማቐርናዮ ክንከይድ ክንክእል ኣለና። ነዚ ክንርኢ ዕድል ዝሃበና ኣምላኽ ድማ ነመስግን። ቢንያም ድማ ነቲ ዘለና ጽቡቕ ነገር ንኸነስተማቕር ስለ ዝገበረና ካብ ልቢ ነመስግኖ እናበልኩ በዚኣ ክገድፈኩም እየ። ላይክ ግበሩ፣ ሰፖርት ግበሩ። ሶሪ ነዊሕ ግዜ ሒዘኩም። ኣብ ካልእ ግዜ ድማ ብሰፊሑ ክንሪኦ ክንፍትን ኢና። ምናልባት ሕቶታት ነይርኩም እንተኾነ ኣብቲ ኮሜንት ኣይረኣኽዎን ኣነ እናተዛረብኩ፣ ብዙሕ ክልተ ስራሕ ክሰርሕ ስለ ዘይክእል ኣብኣ ቁሩብ ጸገም ኣላትኒ እያ። ግን ደሓን ኣብ ካልእ ግዜ ንገብር ኦንላይን ምስ ኣተና ንሪኦ። ነዚኣ እናረኣኹም ኪዱ። ሕጂ ናይ መወዳእታ በዚኣ ገይረ ክሰናበተኩም ይደሊ። ሓንቲ ደርፊ ነይራ ንዓየ ዝደሊ ዘለኹ እዚኣ። ቢንያም ግርማይ፣ ቢንያም ግርማይ ቀዳማይ፣ ቢንያም ግርማይ፣ ቢንያም ግርማይ ቀዳማይ፣ ቢንያም ግርማይ፣ ቢንያም ግርማይ ቀዳማይ፣ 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 ቀዳማይ። ኣብቲ ጎልጎታ ዝሓሲ ዓቐብ ተጋዲልካዮም ኩሎም ማይዶ ጸባ ዘብሎም። ሓበን ሃገር ንስኻ ሰማይ ኮይኑ ዝናኻ ተዓዲላ ዓድና።